ክቡራን ተኸታተልትና ከምዚ ንሪኦ ፀናሕና ፀወታ ኣብ መንጎ ዕረፍቲ ወፂኦም ኣለዉ ክልቲኦም ጋንታታት መንጎ ከዓ ሓደ ቅዱስ ኤርትራዊ ሸባብ ነበር ሕጂ ከዓ ደኺመ ከይበለ ነዚ ኩነታት ኣብ ምስልሳል ዝርከብ ዘሎ ኣያና ረኺብና ኣለና እሞ ናብኡ ክነብለኩም ከመይ ፀኒሑ ፀወታ እሞ መጀመርታ ብጣዕሚ ፅቡቕ በቃ ደስ ዝብለካ ፀወታ ብሓቂ ናይ ብሓቂ ንስኻትኩም ከዓ ግዜኹም ወፊኹም ትገብሮ ዘለኹም ናይ ብሓቂ ላዕልን ታሕትን ድምጎስ ነገር ስለዝኾነ ኩሉ ሰብ ብሕጉስ እዩ ዳርጋ በቃ ዝቕበሎ ዘሎ እንታይ ዝኽሪ ተሰሚዕካ ምስ ቅድም ትፃወትዎ ዝነበርኩም ገለ ሕጂ ክትሪኦ ከለኻ ከመይ ተሰሚዕካ ብጣዕሚ ፊሊን ዘሎ በቃ መግለፂ ይብሉን ብእውነት ንሕና ከምዚ ኢልና ብምርኻብ ጥራይሲ ወላ ሓንቲ በቃ እቲ ሃዋህው ይረኣየካ ብዙሕ ነገር ተዘክሮታት ንድሕሪት ትምለስ ስታድዮም ክመለእ ከም ዘለዎ ፃውዒት ነቕርብ ነገረ መንገድና ኣብ ማስ ሜድያ ከምኩም ትውዕል ዘለኹም ድማ ብዝበለፀ ዝያዳ ካብ ዘለኹም ንላዕሊ ስራሕካ ክሰርሑ ከዓ ናይ ኩሉ ህዝቢ ምትባዕ የድልዮ እሞኒ ንስኻትኩም ከዓ ቀፅልዎ ብል በዚ ኣጋጣሚ ቴንክዩ እሞ ካብቶም መሳቱኻ ዝነበሩ መዛኑኻ ዝነበሩ መንእሰያት ዝነበሩ ፍቲ እዋን እቲ ኣብ ጎንኻ ኮይኖም ፃወቱ ዝነበሩ ብዙሓት ረኺብካ ክትከውን ተስፋ ይገብር ገለስከ ካብኦም ዝረኸብካዮም ሰባት ጥቕስቲ ክሳብለለይ ዳርጋ ኣብቲ ፀወታ እኳ ብጣዕሚ ናይ ብሓቂ ኣለዉ እቶም ምሳይ ዝነበሩ ኣለዉ እዞም ኣብዚ ዘለዉ ከዓ ሕጂ ዝያዳ ዋላ ድሕጉሰኒ ነገር እንዳረኣኹ ክዛረብ ተመረፅኩ ዝያዳ ከዓ ነቶም ኣብኒው ገዲፍ እዮም ድመፅኹ ኣብ ዲያስፖራ ማለት እዩ ካብ ካናዳ ኣሜሪካ ኣውስትራልያ ኤውሮጳ ከዓ ብምሉእ ማለት እዩ ካብ ኣፍሪቃ ጁባ ከይተረፉ ምሳና ድመፁ ኣለዉ ሞ ሕጂ ነዚ ነገር እዚ ከዓ ክውን ክኸውን ዝገበሩ ከዓኒ ብፆትና ኣለዉ ክንርስዖም ዘይግባአና ማለት እዩ ስለምንታይ ኣብቲ ገንዘብ ከነዋፅእ ከለና ነዚ ክውን ንክኸውን ዝገበሩ ምሳና ለሰይ ክርስዓን ክዝከርን ዘለዎ ኩሉ ግዜ እስክንድር ዮሃንስ ኣብ ጁባ ኣሎ ብጣዕሚ ኣተባባዒ ሙሴሓወይ ነዚ መደብ ካብቶም ጅጎኹም ሰብሲብኩም ተዓጢቕኩም ዘበገስኩምን ኣብዚ ክበፅሕ ዝፀዓርኩምን ሓደ ካብኣቶም ኢኻ ካብቶም ጠርነፍቲ ነዚ ክውን ንክትገብሩ ዝሓለፍኩሞ መንገዲ ከመይ ነይሩ ኣብኡ ዝነበረ ሱታፌ ናይ ዲያስፖራ ኤርትራውያን ከመይ ይመስል ነይሩ ክተብረለይ ኦኬ መጀመርያ ነዚ መደብ እዚ ክንሕንፅፅ ከለና ንኺድ ንዓድና እቲ ናይ ቀደም ዝነበረ ዘኽርታት ነባራብሮን ንሕድሶን ተባሂልና ብድመፀ ሓሳብ ኩላህና ማለት እዩ ኣለዉ ከም በዓል ትሪባ ኩሉ ሰብ ማለት እዩ እቶም ደገ ዘለና ክነላዓዕሎ ከለና ኩሉ ብሓጎስ ተቐቢልዎ ሕጂ ጥራሕ ኢድካ ከዓ ኣይትመፅን ኢኻ ንዑ ዝኾነካ ነገርካ ግድን ኢኻ ተዳሉ ማለት ኢኻ ነንሕድና ተኣኻኺብና ብዘዳልናይ ገንዘብ ማተርያል ኩሉ ዝኾነ ነገራት መቸም በቃ ኩሉ ሰብ ንኺድ ብዝብል ተበግሶ ወሲድና ነዚ ነገር እዚ መፂና ኩን ከዓ ይኸውን ኣሎ ከዓ ንሪኦ ስለዘለናስ በቃ ተሓጒስና ናይ ብሓቂ እሞ ኣብቲ ኣበርክቶ ዝገበሩ